يسمعلنا እግዚአብሔር አምላክ ጸጉ የብዝሕልኻ ንዝሓተትና ካሕቶ ኩሉ ብኣግባቡ ስለ ዝመለስካልናም እግዚአብሔር አምላክ የኽብረልና። እሺ መላክ ሓወይ ኣብ መወዳእታ ንደቂ ገዛና ተመሓላልፎ መልእኽቲ ተሃልይካ። ኣብ ስደት ዘለኹም ወገናተይ ብሓፈሻ ማለት እዩ ደቂ ኣንስትዮ ይኹና ደቂ ተባዕትዮ ሲ ጠንካራታት ኮይና ካብኡ ከዓኒ እንትን ልውህና ኣሎ ስደት ዝወፀ ሰብ ሲ ብጣዕሚ እዩ አብዛኛው እንተሪእኻ ሲ ለዋ እዩ ካብኡ ትልውህና ድሕሪ ግዜ ንዓኻ ይጎድኣካ ትልውሃት ፅቡቅ እኳ እንተኾነ ግን ኣብቲ መንፈሳዊ ሂወትካ ንቐፃሊ ድኽመት የምፃእሉ እዩ። ኣብነት እንተይልና ወይ ኣብነት እንተሪእና ሕዚ ብእምነት ገንዘብኩም ኣሚንኩም ኣብ ዓዲ ዘሎ ሰብ ይኹን ከም መሬት ምግዛእ ይኹን ሓደ ሓደ ነገራት ዘጋጥሙ ነገራት ሲ ብዙሕ ተጓንፎታት ኣነ ይርኢ እሞ ወላ ካብ ናይ ባዕለይ ተጓንፎ እንድሕር ወሲድና ሲ ብእምነት በቃ እንታይ እዩ ሕዚ እቲ ፍርሃተ እግዚኣብሔር ወይም ደሞ እቲ መንፈሳዊ ሂወት ኣብቲ ስደት ስለ ዝጀመርና የሕድሰና እሞ ኩሉ ከምቲ ንሕና ንሓስቦ ከምኡ ገይርና ኢና ንሪኦ። ብሓደ ሽርካ ኮይና ስራሕ ንጀምር ኢልና ብእምነት ገንዘብ ንህቦም ቤተሰበይ እንድዩ ገዛ ገዛኣለይ ኢለዮ ኢልና ብናቶም ሽም ገዛ ንገዝእ ከምዝታት ኣሎ እሞ ግን ከምቲ ናይ ባዕልኩም መንፈሳዊ ሂወት ነቶም ናይ ደቂ ሰባት ናይ ካሊእ ሰብ ከዓኒ መንፈሳዊ ሂወቶም ከምኡ ጠንካራታት እንዲዮም ዋይ እንታይ መፀገም ኣለዎ ኢልና ሲ ኣብ ደቂ ሰባት እቲ እምነትና ርዝም ዝበለ ኣይንግበር ብጥንቃቄ ዝተመልኦ ክኸውን ኣሎ። ብርግፅ ሰብካ ሓውካ ምእማን ከም ዘሎ ኮይኑ ግን ብጥንቃቄ ክኸውን ኣሎ። እንታይ እዩ ኣብዚ ሕዚ ሰዓት ኣብዚ ደረጃ እዚ ኣብዚ ሕዚ ሰዓት ዘለና ለሲ ፀላእ ሰናይ ብብዙሕ መንገድታት እዩ ፈተናታት ዘምፅኣልካ ኣብቶም ሰብ ንሶም ሓዲሩ ዝኾነ ዓይነት ተጓንፎታት እንድሕር ኣጋጢሙካ እግዚኣብሔር ኣምላኽስ እዚ ክገብረኒ ኣምላኸይስ ከምዚ ክፈድየኒ ኢልና ድሓር ናብ እግዚኣብሔር መረረት ድሕሪ ግዜ ናብ ዘይተደለየ ፈተናታት ንኸይንኣቱ ብጥንቃቄ ክኸውን ኣለዎ። እዞም ኣሕዋተይ ንሰብ ገንዘብ ክነለቅሕ ከለና ወይ እንታይ ኢና ክንገብር ዘለና በቃ ከም ኣነ ከምቲ ተማሃርክዎ ኣነ ማለት እዩ ካብቲ ዘጋጥመኒ ተጓነፋታት ወይ እንታይ እያ ዝመርፅ ውሕድ ክብለክን ከለኹ መጠነኛ እንድሕር ኮይኑ ተመለሰ ይመልሶ ተዘይመለሰ ከዓ ቀለልቲ እየን ንዓይ ናይ ጎዳኣንን እየን ንዓይ ናይ ጎዳኣንን ንዑ እንድሕር ክጠቕምኦ ኮይነን ግን ዋላ ይውሰደን እስኪ ኢልና ቀሊል ተዝኸውን ምክንያቱስ ተመፀ ይምፃእ ተዘይመፀ ኣይምፃእ ኢልና ኢልና ኣቕልል ኣቢልና ንሪኦ እንተኮይንና እምበር እከለኮ ተኣማና እዩ እከለኮ ከምዚ ኢና ኢልናስ በዝሒ ገንዘብ ኣብ ደቂ ሰባት ተዘይንህብ እየ ዝምረፅ። በቃ ዝበዝሕ ፈተናታት እንታይ ኣሎ ሎሚ ፅባሕ ይብለካ እሞ ትባሳጮ ብዙሕ ሕማቅ ቃላት ይወፀካ ንዕኡ ብገንዘብካ ብዙሕ ጣጣ ይመፀካ ምስኡ ክትበኣስ ትኽእል ኢኻ ኣብ እንድሓጊ ኮተት ክትብል ትኽእል ኢኻ ብዙሕ እዩ ዘሎ። ካብ ከምዚ ግን እንታይ ኢና ክንገብር ዘለና ከም ኣነ ዝመርፆ ታናተይ ምርጫ ተወሰነ ገንዘብ ሂቦት እንድሕር ተፀጊሙ ተወሰነ ገንዘብ ሂቦ እሞ በቃ ተመለሶ ፅቡቕ ተዘይመለሶ ከዓ ዋላ ይጥቀሞ ኢልካ ተሓልፎ ክኸውን ኣለዎ እየ ዝመርፅ ከም ኣነ እና ንኻልኦትን ተፀገመይ ትሃቡ ወይም ንመሓዙትኩም ኣይተመሓልፉ ፅባሓኻ እሞ ገንዘብ ኣይትለቃቕሖ ኣይኮነን ግን ሰብ ክትምዝኑ ኣለኩም ሰብ መዚንካ ውሽጢ ርኢኻ ብደንቢ ጌርካ ኢኻ ክትህብ ዘለካ እምበር ንኩሉ ሰብ ኣይትሃብዎም ገንዘብ ኣለቁሕኒ ብርግፅ ሕዚ ዝብለኩም ዘለኹ ሲ ሓወይ ሓፍተይ ተዘይተባሂልካ ከዓ ኣብዚ ሰዓት እዚ ከቢድ እንድዩ ኣብነት ኣነ ኣብ ስዕዲ ኣለኹ ንበል ሓወይ እንድሕር መፅኡ ግዴታ እዩ ካብቲ ሓደ ዓርከይ ተለቂሐ ገንዘብ ሓወይ መፂ እኒሄ ኣጋጣም ባሕሪ ይሸግረ ኣሎ ገንዘብ ለቅሓኒ ኢለ ግዴታ እያ ክልቃሕ ወይም ደሞ ኣብ ዓዲ ዝተፀገመ ሓወይ ኣብ ዓዲ ዝተፀገመ ወገንኩም እንተሃልዩ ሓውኩም እንተሃልዩ ግዴታ እዩ ገንዘብ ክትለቃቅሑ ክትመሓላለፉ ዘለኩም ማለት ግን እንታይ እዩ ሓደ ነቲ ሰብ ክትምርምርዎ ኣለኩም ካልኣይ ነገር ከዓኒ ብመጠን ክህልዎ ኣለዎ እቲ ገንዘብ ዋላ 20 ክንዲ ዝፈተኻዮ ክትፈትዎ ኣለካ ግን መጠን ክህልዎ ኣለዎ እንድሕር በዚሑ ፀላእ ሰናይ ብሰዓት እዚ
ብዙሕ መሳሓሓት ስለ ዘሎ ፀገማት ኣሎ እዩ ኣብ ከምዚአን ፈተናታት ጥንቃቄ ክትገብሩ ኣለኩም ካልኣይ ዝብሎ ኣብ መንፈሳዊ ህይወትኩም ሕዚ ኣብነት ሓደ ሓደ ሲ መንፈሳዊ ህይወት ሓደ ሓደ ይሕዋትና ነተን ኣብ መንፈሳዊ ህይወት ዘየለዋ ይሕዋትና ዘግልለአን ኣለዋ ሕዚ እንታይ እዩ ብኡ ገርዊን ትዕቢት ንከይሓድረና ከዓ ጥንቃቄ ክንገብር ኣለና ኣነ እኮ መንፈሳዊ እየ እክለኩ ከምዚኣ እክለ ዳሪ ኢኽን ኣዲኽን ኣይ ከምዚ እንዲያ ኣብ ቲክቶክ እንዲያ ትውዕል ወይም ኣብ ፌስቡክ እንዲያ ትውዕል ኢልና ከምዚ ዓይነት ቃላት እንድሕር ነውፅእ ተኮይንና ፀላእ ሰናይ ብከምዚ እውን ነቲ ዝደኸምናሉ ንብዙሕ ዓመት ዝለፋዕናሉ ትምህርቲ ንብዙሕ በረከት እንዳውፃእናሉ ዝፀናሕና ኢድና ሓዊስና በረከት እንዳተሳተፍናሉ ዝነበርና ንዕኡ እውን ውድቂ ንከይገብሮ ብከምዚ እውን ጥንቃቄ ክንገብር ኣለና ያው እታ ኣነ ክብሎ ዝደለኹ ሓሳብ ክትረድእዎ ትኾን ኢለ ተስፋ ይገብር ትዕቢት ንከይሕድረና እንታይ እዩ ኣብ ነቶም ካልኦት ሓጢአተኛታት ተምሲሉ ንሕና ከዓ ፃዲቀኛታት ንከይምስለና በዚኣ ከዓ ጥንቃቄ ክንገብር ኣለና ሕዚ እንታይ እዩ ንሕና ማሕበር ምህላውና ንሕና ኣብቲ መንፈሳዊ ህይወት ኣብ መንፈሳዊ ህይወት ንምምልላስና እግዚኣብሔር ንሕና በቲ ንሕና ዝሰራሕናዮ ፅድቂ ወይም በቲ ንሕና ዝሰራሕናዮ ጥንካረ ኣይኮነን ኣብ መንፈሳዊ ህይወት ዘለና ወይም ብሓባር ብሓደ ኣኻኺብና ዘሎ እግዚኣብሔር ክሳዕታ ሓጢአተኛን ፃዲቀኛን ዝፍለየላ ሰዓት ክሳብ ሽዑ ብሓደ ፅንሑ ስለ ዝበለና እዩ ክርዳድን ስርናይን ብሓደ ፅንሑ ስለተባሃልና ኢና ብሓደ ዘለና እምበር ንሕና ንናይ ባዕልና ንርእስና ከፍ ከፍ ኣቢልና ነቶም ካልኦት ወገናትና ከዓኒ ንኸይነግልሎም ንእሽተን ሓበሬታ ካብ ዝኽእል ያው ሓደ ሓደ ካብ ዙርዮ እንታይ ኣሎ ንእሽተን ምግላል ኣሎ እቲ ምግላል ከም ዘሎ ኮይኑ ናብ ሕማቕ ዝወስደካ እንተኮይኑ ግዴታ ኣኻ ካብ ምስኡ ምክያድ ናብቲ ናይ መንገዲ እግዚኣብሔር ክትምለስ ዘለካ ምስ እግዚኣብሔር ይሕሸን ኢልካ ንስኻ ክትፍለ ክትከይድ ኣለካ ግን ነቲ ሓውካ ነቲ ምሳና ዝነበረ ዓርክና ኩሉ ግዜ ክንፅልየሉ ወይም ደሞ ኩሉ ግዜ ምክርን ማዕዳን ክነቋርፅ የብልናን በቃ እቲ ምክርን ማዕዳን ዋላ እሞ ተመሪሱ ኣብ ተግባር ይውዓል ግን እንታይ ትኾነታ ምክሪ ንቐፃሊ ድሕሪ ግዜ እግዚኣብሔር ብዝተፈላለየ ፈተናታት ገይሩ ክመልሶ ኣብ ዝደልየሉ ሰዓት ኣብ ዝምለሰሉ ሰዓት ታናትካ ዝበልካያ ቃል ትመፅእ እያ ኣይርስዓን እዩ እክለ ዓርከይ ስለካ ከምዚ ኣባ ይብለኒ ነይሩ እዛ ከምዚኣ ዝበለኒ ቃልስ ሕዚ ተረዲኣት እንኢሉ ተመሊሱ ንዓኻ ብዝእልሸሉ ሰዓት ይፍጠር እዩ ነታ ዝነገርካዮ ቃል ዘስተዋስካሉ ዝተነገርናዮ ቃል ንዓ ኣስተሃዊሱ ንእከለ ዓርከይ ክእልሸለኒ ብምንታይ ኣኽረኽቦ ወይ ንእከለ መሓዛይ ብምንታይ ኣኽረኽባ ኢላ ትእልሸሉ ትምለሰሉ ሰዓት ስለ ዘሎ ንኣሕዋትና የዕሪና ካብ ልብና ውፅኢና ተዘይነግልሎም ነቶም ምሳና ዝነበሩ መሓዙትና ከሸግሩና ከለዉ ኣብቲ መንፈሳዊ ህይወት እንዳሃለኻ ንስኻ ንሱ ከዓኒ ናብ ዘይተደለየ ክወስደካ ከሎ ብትዕግስቲ ብፍቕሪ ርኢና ብፍቕሪ ክንሕብሕቦም ከም ዘለና ንእሽተን ሓሳብ ክህብ ዝኽእል ካሊእ ተወሳኺ ሪከርድ ድኣኑ ይሕልኩም ይቅርታ ናይ ዝጠፊኡ ዝነበርኩ ብጣዕሚ ምልእ ኣቢለ ሰቂለ እና ብተወሳኺ እንታይ ክብል ደልየ ተስፋ ከይትቆርፁ ተስፋና እግዚኣብሔር እዩ ያው ንዓኹም ከስተምር ወይ ንዓኹም ክመክር ዘይኮንኩ እንታይ ኣሎ መስለኩም ኣብ ስደት ምህላውኩም ንስኻትኩም እሲ በቃ ተመስገን ምክንያቱ ኣብቲ ስደት ብዙሕ ነገር ተማሂርኩም ክትኮኑ ኢለ ተስፋ ይገብር እየ ትስደት ተተጠቒምኩምሉ ከምዚ ዓንተ ዝገለፅክዎ ከምቶም ኣብ በረኻ ዘለዉ ባሕታውያን ኣቦታትና ከምኡ ገርኩም ቁረፅዎ ርእስኩም በቃ እግዚኣብሔር ይመስገን ንስኻትኩም ሕርያን ስለ ዝኾንኩም ኣብቲ ዓዲ ኮንኩም ናብዚ መንፈሳዊ ህይወት በቂዕኩም ዘለኹም እምበር ኣብቲ ዓዲ ንሱ ኮንካ ሓዚ መንፈሳዊ ህይወት ይመሃር ሰብ ተኢልካ ዝኣምነካ ሰብ የለን ብጣዕሚ እዩ ዝግረምና ክጥቀሙሉ ኣለኩም እቲ ዘለኹምዎ ህይወት ወይም ኣብቲ ዘለኹምዎ ደረጃ ኣብ ፅቡቅ ደረጃ ከም ዘለኹም ንርእስኩም ይእምንዎ ንሕና ኣብ ስደት ክንዲዚ ዓመት ተቐሚጥና ገንዘብና ከምዚ ባኺኑ ክንዲዚ ዓመት ተቐሚጥና ገዛ ዘይገዛእና ኣብ ፅቡቅ ደረጃ ዘይበፅሓና ወይስ ዓድና ከመዓዚና ንኸድ ከምዚ ኢልኩም ንርእስኩም ኣይተጨናንቁ በቃ እግዚኣብሔር ዝፈቅዶ ኩሉ ከም ፍቃድካ ይኹን በሎስ ኢልኩም ዋላ እቶት ዋላ
ኣብኡ ዝኾነ ነገር ተዘጋጥም ወይን እንታይ እዩ ዝደሊ እግዚኣብሔር ልቢ እዩ በቃ ትዋና ዝድለስ ልቢ እዩ በቃ ኣብዚ ሃለካ ሊኻ ኣብዚ ዓዲ ሃይማኖት ወይም ኣብ ቤተክርስትያን ሃሊና ንሕናሲ ከምቲ ኣብ ስደት ንገብሮ ነበርና ጸሎት ከምቲ ኣብ ስደት ንእግዚኣብሔር ኣምላኽ ናይ ልብና ነፍቁሮ ዝነበርናስ ቀኒሱ እዩ ክነግሮ ብጣዕሚ እዩ ቀኒሱ ዝወረደ እዩ እዚ ንስኻትኩም ኣብቲ ዘለኹም ሰዓት ኣብቲ ዘለኹም ደረጃ ሕዚ ግን ብጣዕሚ ዓብይ ያው ካልእ ተወሳኺት ዝብላ ኣብኡ ከለኹም ኣብቲ ዓዲ ኮንኩም ኣብቲ ዘለኹም ቦታ ኮንኩም እቲ ናይ ኣብዚ ናብዚ ክትመፁ ክትሓስቡ ከለኹም ነገራት ክተማቻችው ኣለኩም ኣብኡ ዘለኹም ኮንኩም ምንም ነገራት ከየማቻችኻ ዝኾነ ትልምታት ከየእቅድካ እቅዳት ከይሓስካ እንድሕር ባዕልኻ ተታሒዝካ ባዕልካ ተኣቱ ከለኻ እቲ ሃንደበት ምትሓዝ ተኮይኑ ፍቓድ እግዚኣብሔር እዩ ምንም ሃንደበት እዩ ባዕሎም ዝኣቱ ኣለዉ ሕዚ ካብ ደቂ ኣንስትዮ ኣሕዋትና ሓደ ባዕለን ብድልየተን ይኣትዋ እሞ ድሓር ዝጣዓሳሉ መንገድታት ኣሎ ዝጣዓሳሉ መንገድታት እንታይ እዩ እንተይልና ፕላን ዋላ ገንዘብ ሒዘን እንዳሃለዋ እቲ ናይ ስራሕ ፕላን መንገዱ ኣብኡ ኮንካ ማቻችኻ ኢኻ ኩሉ ነገርስ ክተማቻችዎ እዩ ዘለካ ኣብቲ ዘለኻዮ ቦታ ኮንካ ምስ መጻኻሲ ብጣዕሚ ይፅልምተካ ብጣዕሚ ዋላ ገንዘብ ሒዝካ ትኽትሰርሖ እንድሕር ትልሚ ተዘይሒዝካሉ እንድሕር ተዘይኣቂድካሉሲ ኣይናፍቲ ብጣዕሚ ይፅልምተካና ጥራይ ኣብቲ ናይ መንፈሳዊ ህይወት ዘይኮንኩም ክተትኩሩ ዘለኩም ኣብቲ ናይ ስጋ ወይም ድማ ኣብቲ ናይ ህይወትኩም ናይ ዓለማዊ ኑሮ ኣብቲ ኑሮ ናይ ኑሮ ጉዳይ ወይ ክተማቻችው ኣለኩም ኣብኡ ኮንኩም ስራሕ እዚኣ ክሰርሐለኒ ነዛ ስራሕ እዚኣ ዘድልያ እዚኣ ነገራት እዚአን ኣማቻቸ ከደለኒ እዚአን ከምዚኣ ገረ ክዕርየንለኒ ኢልኩም መንገዲ ኣማቻቸም ክትመፁ ኣለኩም ባዕልኩም ትመፁ ትኾንኩም ወይም ባዕልክን ትመፃ ትኾንክን ማለት ሕዚ ኣብነት ሓንቲ ሓፍትና ባዕላ ክትመፅ እንድሕር ተደልያ ገዛ ስራሕቲ ስራሕ ብዘይገድስ ድሓን ፍቓድ እግዚኣብሔር እዩ ተሰሪሓ ፅቡቕ ተዘይሰሪሓ ከዓ ገዛ ተዘይሰሪሓ ከዓ እቅድ ድንኳን ይኹን ወይም ካሊእ ምግቤት ይኹን ካሊእ ስራሕ ዋላ ንግዲ ይኹን ደስ ዝብላ ስራሕ ናይ ባዕላ ስራሕ እዚኣ ኣነ ክሰርሓለኒ ኢላ ኣብ ሕልና እንድሕር ኣብ ርእሳ ፅሒፋቶ መፅያ ንዕኡ ዝኣክል ነዞም ኣብዚ ዓዲ ዘለዉ ሰባት ክሳዕ ክንደይ ገንዘብ ይኣክል ክሳብ ክንደይ ገንዘብ የድልየኒ እቅድ ክትሕዝ ኣለዋ መፅያ ቀጥታ ከዓ ናብቲ ስራሕ ክትኣት ኣለዋ መፅያ ቀልጢፋ ናብቲ ስራሕ ነሱ ተመክሮ ብንእሽተይ ነገር ጀሚራ ናብ ተመክሮ ከዓ ክትኣት ኣለዋ መፅየን ዕኒኒ ዝብላ ስለ ዘለዋ ብዙሓት መፂና ዕኒኒ ንብል ስለ ዘለና ካብ ባዕልና ጀሚሩ ዋላ ገንዘብ ዘይሰኣንካ ከለኻሲ ኣብቲ ናይ ስራሕ ከይሓስካ ወይም ድማ ኣብቲ ናይ ስራሕ ትልሚ ዘይኣቀድካሉ መፂኻ ዝፅልምተካ ስለ ዝኾነ እዚኣዊ ንእግረ መንገድኩም ሓበሬታ ክንሕብረኩም ማለት እዩ ዘም ኣሕዋተይ ያው ኣብዚ ሒናልኩም ይቅርታ ብእውነት ይቅርታ ሰላም ናይ እግዚኣብሔር ኣምላኽ ምስ ኩላትና ይኹን ኣኽቢርኩም ናብዚ ዝሓሰብኩምና ዘስታወስኩምና እግዚኣብሔር ኣምላኽ የስታወስኩም ያው ኣይ ከም ቀደምናን ካባና ክንደየናይ ምክሪ ክትረኽቡ ያው እስኪ እግዚኣብሔር ኣምላኽ ልቦናናን ኩላትና የብርሃልና ንዓኻትኩም ከኣኒ ብሰላም መሬት ዓድኹም የርግፅኩም ብሓቂ ቃል ህይወት የስማዕልና እግዚአብሔር አምላክ የጸጉ የብዝሕልኻ ናይ አገልግሎት ዘመን ከም ይባረኽ ስለ ዘካፈልኸና ሁሉ ምኽሪ ማዕደም እግዚአብሔር አምላክ የኽብረልና ንዕኑም ሰማዕናዮ ጽላት ልቦናና ይሕድረ እሽምባር ፍቅራት ዝድራ እግዚአብሔር ካሕውና መልአከ ብርሃን ካብ ዘሕለፈው ተመክሮን ብዙሕ ነገር ተማሂርኩም ትኾኑ ተስፋ ገብር ዝነበረና ጻንሒት እዚ ይመስል ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክብር አሜን